ከምዚ ትርእይዎ ዘለኹም ኣብዚ ሎማዓንቲ 2020 ተወዲኡ ናብ 2021 ኣብ ንሰጋገረሉ ዘለና ምስ ሓቢብና ዓወት ነዚ ጽቡቕ ዕለትን መዓልትን ንኸሰጋግረና እዩ ሎማዓንቲ ብዚ ምሳና ኮፍ ኢሉ ግዜ ሂብና ዘሎ። ሓቢቢ ከመይ ይስማዓካ ኣሎ? ጽቡቕ ይስማዓካ ክህሉ ተስፋ ይገብር። እዚ ናይ ሎማዓንቲ ጽቡቕ፣ ጽቡቕ፣ ብጣዕሚ ጽቡቕ ዕላል። ኣራይ ሓቢቢ ክንዕል ኢና። ዘደነቐኒ ብኣኻ ብዙሕ ነገር ስለ ዘሎ እዩ። ማለትሲ በቃ ተደኒቐ ኣነ። ዘደንቕ ነገር ስለ ዘለካ ማለት እዩ። ምስ ስኖፕ ዶጊ ዶግ ሓንቲ ስእሊ ርእየልካ፣ ሓንቲ ስእሊ ረኺበ ብዛዕባኻ። ተሳኢልኩም ኣለኹም፣ በረኸት መንግስተኣብ እውን ምሳኻ ኣሎ። እቲ ኣጋጣሚ ብኸመይ ኢኹም ተራኺብኩም? ብኸመይ ኢኹም ተሳኢልኩም? ንምንታይ እዩ? ስቕ ዕልለኒ እስኪ ሓቢቢ። ስኑፕ ዶግ ቅድሚ 3 ዓመት ኣብ LA፣ ኣብ ሎስ ኣንጀለስ ካሊፎርኒያ፣ ኣብ ሃሊውድ ናይ ሓደ ኤርትራዊ መርዓ ነይሩ። ሕጂ ብጣዕሚ እቲ ቆልዓ ንሄለን ፈትዋ እዩ። ንበረኸት ከዓ። ሕጂ እዚኦም ደረፍቲ እዚኦም ሲ ክመፁ ኣለዎም ኢሉ ፍሽ እዩ ኣራኺብና፣ ፍሽ ባህልና ኣራኺብና ምስኦም ንLA ከድና ማለት እዩ። ሕጂ ንሕና ኣይንፈልጥን ኢና ዘለና እንታይ እቲ ሰት ኣብኡ ዘሎ። ኣብ ቤል ኤር ሆቴል ዝበሃል ብጣዕሚ ፍሉጥ ዓብዪ ሆቴል እዩ ብሃሊውድ። ኣብኡ ከድና ፐርፎርም ክንገብር ናይቲ መርዓ፣ ከምዚ ኖርማል መርዓ ብኖርማል ኣብ ካልእ ንፃወቶ ገለ ኣይኮነን። ፍሉይ ዋላ እቲ ሰት ኣፕ ናይቲ ገዛ እቲ ገለ። ኣብኡ ኣቲና ምስ መፃና ስኑፕ ከዓ ኣብዚ ክደርፍ እዩ ምሳኹም ገለ ኢሎምና ማለት እዩ። ስኑፕ። ኦኬ፣ ዋ፣ ፅቡቅ ኣጋጣሚ። ኩሉ ግዜ ብቲቪ ንሪኦም፣ ብርሑቕ ንሪኦም ነበርና፣ ብኣካል ክንሪኦም ኢና ኢልና። ኣብኡ ንሕና ፐርፎርም ንገብር ምስ ወዳእና እሱ ኣትዩ ማለት እዩ። ኣብ the same stage እሱ ኣትዩ። ዳሕራይ ኣራኺቦምና። ተራኺብና፣ ሰላም ክብሎም ደልየቶም ባንድ ኢሉ ከድና፣ ብሓንሳብ ተሳኢልና። ብጣዕሚ ኣድኒቕዎም ነቲ በረኸት ዝፃወቶ ነበረ ክራር ገይሩ፣ ባህላዊ ክዳን እዩ ከዓ ተኸዲኑ መፂኡ፣ ሽራራ በረኸት፣ ሄለን ከዓ ዙርያ ገይራ ገለ። እቶም ምስኡ ነበሩ ፕሮዲውሰራት እውን ነቲ ባህሊ ብጣዕሚ ፈትዮሞ ኣድኒቖሞ። ኢንፋክት ንበረኸት ከማን ልክዕ በቃ ንኮ ኢኻ ትመስል፣ ፈትዮዮ እቲ ናትካ ስራሕ፣ እቲ ፃውታ ኣደራርፋ ብጣዕሚ፣ ብጣዕሚ፣ ብጣዕሚ ገለ ኢሉ። ንሄለን እውን ከምኡ ኣድኒቕዋ። እቲ ኣጋጣሚ ከምኡ እያ ነይራ፣ ኣብኡ ተራኺብና ተላሊና ማለት እዩ። እንታይ ተሰሚዕካ ሽዑ እሱ ከድንቐኩም እንከሎ? ሓደ ኣብ ዓለም ዝድነቕ ሰብሲ ኣብታ መዓልቲ ከድንቐኩም ከሎ ማለት እየ። ያ፣ ብጣዕሚ፣ ብጣዕሚ ፅቡቕ ናይ ብሓቂ። እቲ ሙዚቃስ ምስ ኩሉ እዩ ዘራኽበካ። እወ፣ ናይታ ሸዓኣ መዓልቲ ስእሊ እውን ምስ በረኸት መንግስተኣብን ምስ ድምፃዊት ሄለን መለስን ስእሊ ኣላ እውን ንሳ ክነእትዋ ኢና ማለት እየ። ምስኣ ኣላታ ስእሊ ማለት እዩ። ናበይ ክኸይድ? ካልእ ስእሊ ከዓኒ ምስ መን ርእየልካ? ምስ ድምፃዊ ማሕሙድ ኣሕመድ ከዓኒ ርእየልካ። እቲ ኣጋጣሚ ብኸመይ እዩ ኸ ናቱ ሓቢቢ? እሱ ቀደም ኣብ ጀርመን ምስ ከድኩ፣ ኣብ ጀርመን ፀወታ ነይርዎ። እቲ ኪቦርዲስታ ናቱ በጋጣሚ ዝኾነ ክስታይ ኣጋጢምዎ ነይሩ። ኣነ ኣብቲ መደብ ኣይነበርኩን፣ ግን ሕፅረት ናይ ኪቦርድ ነይርዎም ሽዑ ማለት እዩ። ንኣሽ ኣብ ኣስመራ ከለናስ ንፃወቶ ነይርና ኢና እቲ ናቱ ደርፍታት። ቀደም ኣብ ኣጓዱ ከለና። ሕጂ ኣብኡ ዝፈልጠኒ ሓደ ነይሩ፣ ኣብዚ ከም ዝኣመሰለ ሓደ ኪቦርድ ፃወትሲ ኣሎ እሞ ክንሓቶ። ሙት ግዜ እዩ ነይሩ፣ ማለተይ ሰዓት ክንደይ ነይሩ? 11 ገለ ለይቲ። እቶም ባንድ ኦልሬዲ ኣፅኒዖም እዮም፣ ዋላ ሓንቲ፣ ዋላ ብደይ ኪቦርድ እውን ክሰርሑ ይኽእሉ እዮም። ግን ደሓን እሞ እንታይ ትፈልጦ ደርፍታት ኣሎ ኢሎምኒ። ኣነ ከምዚኣን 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 እፈልጥ እየ። ኣብኡ ኣትየ ጃምፕ ገይረ ማለት እዩ። ንመጀመርታ ግዜ ረኺበ ብኣካል ማለት እዩ። እንታይ ኢልካ ደኣ? እንታይ ተሰሚዕዎ እቲ ብቕዓት ምስ ረኣየ? ዋ፣ ሞራል፣ እንታይ ብቕዓት ኣይነበረንን ኣነ። ሞራል ሂቦምኒ፣ ምሽ ኣለካ፣ ኣጆኻ ንፉዕ ገለመታት ከምኡ እዮም። በቃ እቶም ንፉዓት ሙዚቀኛታት ኩሉ ግዜ ሞራል ይህቡ እዮም ነቲ ንእሽተይ። ኣጆኻ ንፉዕ፣ ጽቡቅ ጌርካ ገለመታት ገለ ገለ ሞራል ሂቦምኒ ማለት እዩ። ካልእ ስእሊ ከዓኒ ምስ ሙዚቀኛ ሰላም ከኣ ኣላትካ ስእሊ። እቲ ኣጋጣሚ ብኸመይ እዩ? ማለትሲ ሰላምሲ ናይ ሮሃ ባንድ ኣዝዩ ብዙሕ ኣድናቖት ዘለዎ ካብቶም ንድነቐሉ ሓደ ኤርትራዊ እዩ እሞ ብኸመይ ኢኹም ተራኺብኩም? ከታ ስእሊ ብኸመይ ኢኹም ወሲድኩማ ሓቢቢ? ምስ ሰላም ብዙሕ ስእልታት እዩ ዘለና። ሰላም ኣነ ካብቶም ሓደ ዘድንቖም ጊታሪስታ፣ ማቴስ፣ ሬከርድ ናቱ እንዳሰማዕና ኢና መፂና። ናቶም ናይ በዓል ዓብደላ፣ ናይቶም ቅድሜና ነበሩ ብምሉኦም ካብቶም ዝፈትዎ ዘድንቖ ጊታሪስታ እዩ። ቱር ጌርና ነርና ኣብ ኤሮጳ ብሓንሳብ ኮይና ብምሉእና፣ ዓብደላ ዑስማን፣ ኣብራር ሃይለ ገብሩ፣ የማነ፣ ተኽለ ሰላም ምሳና። ኣነስ ዕድለኛ ኮይነ እየ ጆይን ገይረዮም ንዖም ማለት እዩ። ተመክሮ እዩ ነይሩ ንዓይ፣ ዓቢ ትምህርቲ እዩ ነይሩ። ሕጅስ ኣይረኒት ስእሊ ኣይረኖ፣ ግን ብዙሕ ስእሊ እዩ ዘለና ምስ ሰላም። ዝገርም እያ። እሱ ክኸውን ይኽእል እቲ ካብቲ ኣጋጣሚታት። ምስ ካሕሳይ በረ እውን ንስኻ እንዳተፃወትካ ብድሕሬኻ ዘላ ስእሊ ከዓ ረኺበ ነይረ። እሳ ከታ ኣጋጣሚ ንምንታይ የድለይ መሲልካ? ሓንቲ ላው ከላ ክትነግረኒ ማሲ ሙዚቀኛታት ሲ ብዙሕ ሰብ ኣይርእየኩምን ስለ ዝኾነ እዩ። ንስኹም ግን ነቲ ብቅድሚት ዘሎ ንቅድሚት ኣውፂኹም ተርእይዎ ስለ ዝኾንኩም እቲ ኦዲየንስ ምሳኻ ዝስእሊ መዘከርታ ክካፈሎ ስለ ዝደለኹ እየ። ምስ በዓል መን ሰሪሕኻ ምስ ዘይሰራሕካዮ የለን፣ ካብ ኩሉ ዝረኣኾ ግን እንዳሓለፍኩ ክሪኦ ስለ ዝደለኹ እየ። እዋ ካሕሳይ፣ እታ ስእሊ እቲኣ ናይ ዓዲ ጥልያን እያ፣ ኣብ ሚላኖ እያ። ካብ ጀርመን ኒው ይር ተፃዊትና ንሚላኖ ምስ መፃና እያ። The same group፣ እታ Eritrean Legends እያ ትብል ነይራ እታ ግሩፕ። እዛ ዝነገርኩኻ ዑደት ዝገበርና ኣብ ኤሮጳ ካሕሳይ እውን ተሓዊስና ነይሩ። ኣብ ዓዲ ጥልያን እንዳፃወትና ከለና እያ በቃ ፅቡቅ ተሰሚዕዎ። ካሕሳይ ካብቶም ዝፈትዎም ዘድንቖም ደረፍቲ እዩ። ክልቲኡ ሞደርን ትራዲሽናል ካቨር ዝገብር ደራፋይ እዩ። ፅቡቅ ከዓ ኮኔክሽን ኣለና ምስ ካሕሳይ። ኤኒወይ ኣብኡ ከምዚ ፅቡቅ ፊሊንግ ኣለዋ እታ ስእሊ። ኣነ ከማን ፈትዋ እየ ብጣዕሚ። ብጣዕሚ እያ። ኣብ ሚላኖ እያ። እንደገና ከዓ ምስ መን ርኤ፣ ምስ ኣዴና ፀሃይቱ በራኺ እውን ብድሕሪኣ ኮንካ ክራር ሒዛ ዙርያ ገይራ እቲ ስእሊ ምናልባት እስከ ምስ በረኸት መንግስተኣብ፣ ምስ ፀሃይቱ በራኺ፣ ምስ ንኣሽቱ፣ ምስ ዓበይቲ፣ ምስ ኩሎም ኢኻ ዘለኻ እሞ እዛ ኣጋጣሚ ከዓ እስከ ሓቢቢ። ፀሃይቱ በራኺ ኣብ ሆላንድ እዩ። ኣብኣ ፈደሪኮ ሚንጣዕ ኣለዉ፣ ኣልማዝ ተፈሪ፣ ሃይለ ገብሩ ዝነበርናላ ግዜ ኣብ ሆላንድ ናይ ማሕበር ስንኩላን ክንፃወት መፂና። ኣብኡ ተፃዊታ ንዓይሲ ፕሪቪሌጅ እዩ ምስኦም ከምዚ ኢለ ክሰርሕ፣ ዘድንቖም ዝሰምዖም ዝነበርኩ፣ ብጣዕሚ እየ ዝሕጎስ ከምኡ ዕድል ክረክብ ከለኹ እዚኦም ከምኦም ዓይነት ክፃወት ዓቢ ትምህርቲ እዩ ንዓይ ኩሉ ግዜ። ሕጂ እቲ ዕድል ፀሃይቱ ኣብኡ ምሳና ተፃዊታ፣ ዋ ዝተሰምዓና ሓጎስ ክነግረካ ይኽእልኒ። ንምንታይ እዚታት ዘምፅኦ ዘለኹ፣ ንሓደ ተምሃራይ ትምህርቲ ወዲኡ እታ ናይ መጨረሽታ ብልጫ ምስክር ናቱ እያ። ናትካ ምስክር ከዓ እዚታት እዩ። እዚ ሳእል ምስ በዓል መን ተፃዊትካ፣ ሽዑ መዓልቲ ዝነበረ ኣጋጣሚ እዩ። ኣብዚኣ እውን ካልእ ምስ ኣብራር ዑስማን ከዓ እስኻ ብድሕሪት ኮንካ ቀያሕ ካምቻ ተኸዲኑ ከሎ ኣብራር ዑስማን ማለት እዩ። ምስኡ ከዓ እስከ እቲ ኣጋጣሚ ክትገልፀለይ ዓወት ሓቢቢ። እወ ምስ ኣብራር ኣብታ the same ዑደት እያ ቅድሚ 7፣ no፣ 8 ዓመት ገለ፣ 8 ዓመት ገብር እታ ዑደት ካብ ኣሜሪካ ምስ ከድና ኣብ ጀርመን ሓድሽ ዓመት እያ እሳ። ቅድሚ 8 ዓመት ማለት እዩ። እሳ ከዓ እቲ ዑደት ዝገበርናሉ ኤሮጳ፣ ኣብ ኣሜሪካ ዑደት ጌርና ንኤሮጳ ዝኸድናሉ ግዜ እያ። ኣብራር እውን ኣብ ኤሮጳ ከለኹ ሰሪሕና ኣለና። ብዙሕ ፕሮጀክት እውን ብሓንሳብ ሰሪሕና ኢና ብዙሕ ግዜ። ኣብራር እውን ከምኡ ካብቶም ቀደም ኣብ ስዑድያ ምስ በዓል ዓብደላ ዝሰርሕዎ ደርፍታት፣ ዝድንቆ ደርፍታቱ ንፉዕ ደራፋይ እዩ። ብጣዕሚ ኣዚና ንፈትዎ እያ። እቲ ናትካ ከምቲ ዝበልኩኻ እቲ ምስክርነት እየ ክሪኦ። ኣብዚ እውን ሓንቲ ፖስተር ርእየ ኣለኹ ምስ የማነ ኪዳነ፣ ምስ ዓብደላ ኣቡበከር፣ ሰላም ስዩም፣ ተኽለ ገብረ መድህን እስኻ ዘለኻ እያ። እዚ ኣጋጣሚ ብምንታይ እያ ነይራ እዚኣ ዓወተይ፣ እዛ ምስዞም ኩሎም ብሓንሳእ? እዚኣ ኣብ ሩፋኤል ሽሙሎ ድራመር ኣብኡ ምሳና ኤክስትራ። እዚኣ ኣብ ሳንዲያጎ እያ። ሳንዲያጎ Eritrean Legends ዑደት እንዳገበርና ከለና ኣብ ሳንዲያጎ ከድና፣ ኣብ ቦት ኣላ ኣብኡ ዓባይ መርከብ። ኣብኡ እንዳተዛወርና ከለና ተሰኣልና እያ ኣብቲ ዑደት። እያ ንምንታይ እዚ ኩሉ ዘምፅኦ ዘለኹ፣ ስለዚ ናትካ ነዊሕ እዩ እቲ ዕላል፣ እንዳዓሞቕናዮ ክንኣቱ ኢና። ግን ከምታ ዝበልኩኻ እታ ማሕተም ናይ ሙዚቀኛታት እዚኣ እያ። ምስ እስታዝ ሙክታር እውን ከዓ ሓንቲ ስእሊ ርእየልካ ኣለኹ። እስታዝ ሙክታር ክገርመካ፣ ንእሽተይ ከለኹ ካብ ሱዳን ካብቶም ሮል ሞደል ናትና እዩ። ብሙዚቃ ኹን ብኩሉ ሞራል እንዳሃበ ኣጆኹም እንዳበለ፣ ዋላ ሙዚቃ ከይጀመርና ንሰምዖም ነበርና ኣብ ሱዳን። ፍቕሪ ሃገር ባንድ ትበሃል ነይራቶም፣ በዓል እድሪስ መሓመድ ዓሊ፣ በዓል ሙክታር ዓብደልሓኪም፣ ከማል ዓርፍ፣ ኣርቢሻ፣ ዓሊ ሓሰን ዘለውዋ ውሁድ ናይ ባንድ ጥርናፈ ዘለዎ ዓቢ ሓያል ባንድ ዝነበረ። ሕጂ ኮኔክሽን ኣለኒ ምስኡ፣ ምክንያቱ ካብ ቀደም ዝጠረየ እዩ፣ ዓርከይ እዩ፣ መምህረይ እዩ፣ ብጣዕሚ እየ ዝፈትዎ። ኣብ ኣውስትራልያ ከይደ ከለኹ ተሳእልና እያ እሳ እታ ስእሊ እቲኣ ኣብ ሾው። ያ፣ ኣዚና ነኽብሮን ንፈትዎን ካብቶም ኣለውና ኢልና ንምኮሐሎም እዩ። ሳክስፎን ሒዝካ ከዓ ምስ ሓደ ፃዕዳ ከዓ ኣለኻ ኣብ ስቱድዮ፣ ተዘኪርካያ እታ ስእሊ? ያ፣ ያ፣ ያ። ሳክስፎን ሒዙ እቲ ፃዕዳ ማለት እየ። እሱ እዚ ከመን እዩ ሓቢቢ? እዚ ዳግ ሊርል ዝበሃል ፕሮፌሽናል ካብቶም ቶፕ ሚዚሽንስ ኣብዚ ኣነ ዝቕመጦ ስቴት ሚኒሶታ እዩ። ጃዝ ፕሌየር እዩ። መሳርሕተይ እዩ። ብዙሕ ብዙሕ ፕሮጀክት ብሓንሳብ ንሰርሕ ኢና። ኣብታ ናይ ኪዩባ ዝረኣኻያ፣ ኣብቲ ናይቲ ወዲ ኡጋንዳ እውን ሰሪሕና ኣለና። ኣብኡ ናይ ትግርኛ ብዙሕ ደርፍታት መሊእና ኣለና። ናይ በዓል ሃይለ ገብሩ፣ ናይ በዓል ሃብቶም፣ ናይ በዓል ታረቀ፣ ብዙሕ ፕሮጀክትታት ብሓንሳብ ንሰርሕ። መሳርሕተይ እዩ፣ ብጣዕሚ ካብቶም ዘኽብሮም ሙዚቀኛታት እዩ። ሓንቲ ስእሊ ከዓ እንታይ ርአ፣ ሓጎስ ብርሃነ፣ ብዙሕ ስእልታት ኣሎ ዝረኣኽዎ፣ ግን በረኸት መንግስተኣብ ንስኻ ኣብ መንጎኦም ኮንካ ከዓ ኣላ ሓንቲ። እዚኣ ከጋጣሚ ናይ መዓስ እያ ሓቢቢ? እዚኣ ናይ 2017 እያ። ኣብ ባስተን ነርና፣ ናብ ደንቨር እናኸድና ዑደት፣ በረኸት መፂኡ ከሎ ዑደት እናገበርና፣ ከም ዝበልኩኻ ምስ በዓል ሓጎስ ምስ በዓል በረኸት ክፃወት ሲ ንዓይ ብጣዕሚ ብጣዕሚ ዓብዪ ዕድል እዩ። ዳርጋ ዕድለኛ እየ፣ ተረዲእካ? ከምዚ ኢለ ኣርኪበስ ምስኦም ኣብ ስቴጅ ኣትየስ፣ ብዛዕባኦም ዝሰምዕ ነበርኩ፣ ዘድንቖም ነበርኩ ደረፍቲ፣ ምስኦም ክሰርሕ ብጣዕሚ ኩሉ ግዜ ፀጋ እዩ ንዓይ፣ ዕድለኛ እየ ነው። ናይ ብሓቂ ዝገርም እዩ። ብጣዕሚ ብዙሕ መዘከርታ ሃፍታም ኢኻ። ብዙሕ ስራሕ ምስ ብሉፃትን ንስኻ እውን ብሉፅ ስለ ዝኾንካ ማለት እዩ። ሓንቲ ከዓኒ ምስ ሃይለ ገብሩ ዘለዋ ክልተ ፃዕዱ ክልተ ከዓ ፀለምቲ ዘለዋ ሳ ባንድ ናትካ ሳ ድያ? ዓወተይ ተደይተጋጊ ብጥርጠራ እየ። ያ፣ ያ፣ ፅቡቅ ኣላ። እዚኦም እዮም እቶም ባንድ ናትካ። እቶም ግሩፕ ናተይ እሶም እዮም፣ ኣብዚ ዓዲ እዮም ዝቕመጡ። እሳ እዚኣ ናይ እሳ ትሕሸኒ ትብል ናይ ሃይለ ገብሩ ዝገበርናያ። ንዓኣ ክስታይ እንዳገበርና ከለና እያ ኣብታ ስቴጅ። ዝገርም እዩ። ብዙሕ ኣሳእል እዩ ዘለካ። ንኩሎም ኣሳእልካ ናትካ መሰነይታን ናትካን ዝገልፁ እዮም። ማሲ ስቕ ኢልካ ክልተ ዓይነት እንዲ ዘሎ፣ ከምዚ ከማይ ሕማቕ ስቕ ኢሉ ተፀጊዑ ተሳኢሉ ክኸይድ እዩ። ብስራሕ ከዓ እቲ ናትካ ማለት እዩ። ምስ ክብረት ምስ ኢንጂነር ኣስጎዶም እውን ሓንቲ ስእሊ ርእየልካ ኣብ ሓንቲ ሬስቶራንት። ብስራሕ ኢኹም ተራኺብኩም ትኾኑ። ንሳት ኣጋጣሚ ከስከ ከመይ እያ ሓቢቢ? ያ፣ ኢንጂነር ኣስጎዶም ከዓ እዞም ናይ ኤርትራ ዓበይቲ ደረፍቲ እንታይ መሲልካ፣ ከምዚ ኣብ ሬስቶራንት ምስ ከድካ ባፈ ምሽ ኣሎ፣ ዝተፈላለዩ ዓይነት መግቢ፣ ዝተፈላለዩ ዓይነት ፍሩታ፣ ወይ ኣብ ሓደ ጀርዲን ከድካ ዝተፈላለዩ ዓይነት ፍላወር፣ ብምሉኦም በቃ በበይኑ ዓይነት ስታይል ዘለዎም፣ ነንሕዶም ዝባላለፁ ኣሜዚንግ ገለ ዓይነት ደረፍቲ እዮም። ሕጂ እቲ ፍቕሪ ሬስፔክት ኣሎ ውሽጢ፣ ክትረኽቦም ከለኻ ሲ ዝስምዓካ ሓጎስ ክነግረካ ይኽእል እየ። መጠን እቲ ንስኻ ተኽብሮም ከዓ ኣብ ውሽጡ ምስ ኣዕለልካዮም ከዓ ዝያዳ ባህታ ፈጥረልካ። ምስ ኢንጂነር ኣስጎዶም ኣብ መቓልሕ ቱር ትብል ንኤርትራ ከድና ነርና 2009። ካብ ኣሜሪካ ሰለስተ ኣርባዕተ ሙዚቀኛት፣ ኣነ፣ ሳሚ ብርሃነ፣ ጣዓመ ገለ ኮይንና፣ ካብ ኤሮጳ ከዓ በዓል ኣልኣሚን ሓሰበላ፣ ያሬድ፣ ፈደሪኮ፣ ኣልማዝ፣ ዮናታን ታረቀ ገለ ዘለዋ፣ ስዒድ ዘለዋ፣ ካብ ማእከላይ ምብራቕ ከዓ በዓል ኢንጂነር ኣስጎዶም ዘለዋ፣ ተኽለ ሁከት ካብ ጀርመን ኮይና ብዙሓት ተጠርኒፍና ንኤርትራ ኣቲና ነርና። ኣብ 2009 ኣብ ኢምፔሪያል ሆቴል እያ እሳ። ዝገርም እዩ። ምስ ተወልደ ረዳ እውን ኣለኻ፣ እስኻን ሃይለ ገብሩን ዘላ ኣጋጣሚ እውን ኣላ። ከምቲ ዝበልካዮ ምስዞም ብምልኦም ዳግማይ ዘይንረኽቦም ኣዝዮም ክቡራት ፍሉያት ሰባት እዩ እቲ ኣሳእል ከምቲ ዘዕለልናዮ እዩ። ስለዚ እዛ ኣጋጣሚ እዚኣ ኸ ብኸመይ ኣጋጣሚ እያ ነይራ ዓወታ? እሳ ምስ ሃይለ ገብሩ ሆላንድ ዝኸድናሉ ኣብ 2006 ንሆላንድ ከይድና ነርና ምስ ሃይለ ገብሩ። ኣብኣ ረኺብናዮ። ተወልደ ረዳ መምህር ዓብዪ ኣስተዋፅኦ ዝገበረ ኣብ ሙዚቃ ናይ ኤርትራ፣ ዕላሉ ብዛዕባ ሙዚቃ ፀጊብካ ይውዳእን እዩ። ሽዑኡ ብኣካል ረኺበ ንመጀመርታ ግዜ። ብጣዕሚ ተሰማዓኒ ሓጎስ ወሰን የብሉን። ናይ ብሓቂ ምስጋናይ እውን ወሰን የብሉን ነቲ ዝገበርዎ ኣስተዋፅኦ። ንሕና ኣብዚ ደረጃ እዚ ዘለናዮ ንክንበፅሕ ዝገበሩ ኩሎም እዮም። ምክንያቱ እቲ ምስማዕ ንባዕሉ ከምዚ ንሕና ሲ እቲ ንምገቦ ኢና ኣካላትና፣ ሙዚቃ ከዓ እቲ ንሰምዖ ኢና ንሕና ማለት እዩ። ሶ ኩሉ ግዜ የመስግኖም። ኣብታ ናይ ኣጋጣሚ ከዓ ናይ ሆላንድ እያ እዚኣ። ያ፣ መዓት ኣሳእል እዩ ዘለካ። ኩሉ ክንእትዎ ኢና፣ እቲ ኣጋጣሚታት ከየድክመካ ምእንታ። ሓይልኻ ከየድክሙ። ኣዝዩ ዝገርም መዘከርታታት እዩ። ሓደ ከዓ ንፉዕ ዓቃባይ ናይ ስእሊ ኢኻ፣ ብዙሕ ሃፍቲ ኣለካ። በዚ ከማን ከድንቐካ ይደሊ። ናብ ምንታይ ክኣቱ ደልየ ሕጂ? ዕንወይ ከመይ ትሪኦ እስኻ ኣይፈልጥን እየ ኣነ። ብዝለዓለ እየ መፅየ፣ ካብ ብላዕሊ እየ መፅየ። ብዙሕ ላዕሊ እዩ ዘሎ፣ ግን ነዚ ኩሉ ዝሰርሐ ናብቲ ህፃን ኮይኑ ተወሊዱ ዝዓበየሉ ቦታ፣ እዚ ሕጂ ንሪኦ ዘለና ነኽብሮ ንፈትዎ ሓውና ናቱ እስከ ድሕረ ባይታ እስከ ምፀለይ። ማለትሲ እንታይ እዩ እቲ ትማሊ ዝነበረ ዓወት እዩ ናብዚ ብፂሕዎ ዘሎ እሞ፣ ነቲ ናይ ትማሊ ከዓ ክንዝክሮ ኣለና ሓቢቢ። እወ። እቲ ናይ ትማሊ ዓወት ኣበይ ተወሊዱ፣ ኣበይ እዩ ዓብዩ፣ ከመይ ኢሉ እዩ ምስ ስድራ ቤቱ፣ እዚታት ኣዕልለኒ ዓወት ሓቢቢ። እወ። ክገርመካ፣ ብዛዕባ ከምዚ ኢንተርቪው ሲ ብዙሕ ፈትዮ እቲ ስታይል ናትካ። ከምዚ መብዛሕትኡ ግዜ ሕፅር ሕፅር ስለ ዝበለ ኩሉ ብዛዕባ እቲ ሙዚቃ ኣስፊሕካ ኣይትዕለልን ኢኻ። በዚ ኣጋጣሚ እዚ ግን ቴንክ ዩ እዚ ዕድል እዚ ተሃብኩምኒ። ኣነ ኣብቲ ግዜ ናይ ቃልሲ ወላዲየይ ተጋዳላይ ስለ ዝነበረ ምስ ኣደይ ኣብ ባድመ እየ ተወሊደ። ኣብቲ ግዜ ናይ ግዜ ጀብሃ ማለት እዩ። ሽዑኡ ንሱዳን ህፃን ከለኹ እየ መፅየ። ኤለመንታሪ ብሱዳን እየ ጀሚረ። ነንእሽተይ ይዝከረኒ፣ ግን ከምዚ ሃሳስ ዝኽሪ እዩ ዘለኒ ናይቲ ጉዕዞ ናይ ኤርትራ። ኣብ ሱዳን ኣብ ከሰላ ኣቲና ማለት እዩ። ኣብ ከሰላ ኣብቲ ግዜ ኮረኮን ገለ ዝነበሮ ማለት እዩ። ከሰላ ምስ ኣተና ቤት ትምህርቲ፣ ኣብ ቤት ትምህርቲ ሰውራ ጀሚርና ማለት እዩ። ቤት ትምህርቲ ሰውራ። ቤት ትምህርቲ ሰውራ ሕጂ ምእንታን ከይንደናገር ሓቢቢ፣ ናይ ሜዳ ዘይኮነሲ ናይ ከሰላ ኢኻ ትብለና። ጨንፈር ናቱ፣ እወ፣ ጨንፈር ናቱ። ጨንፈር ናቱስ ኣብ ከሰላ። ክንፅረለ ኢለ እየ ሓቢቢ። እወ፣ ጨንፈር ናቱ ኣብ ከሰላ ኣሎ፣ ኣብ ፖርት ሱዳን፣ ኣብ ካርቱም፣ ኣብ ገዳርፍ ጨንፈር ነይርዎ እቲ ቤት ትምህርቲ ሰውራ። ሶ ኣብኡ የእትዮምና ቤት ትምህርቲ ወለዲ፣ ስድራ ኣቦይ ኮ ኣይነበረን፣ ኣብ ሜዳ እዩ ነይሩ ስቲል። ማዘር ግን ኣብኡ የእትያትና። ሶ ኣብቲ ቤት ትምህርቲ ሰውራ ድሌት ናይ ሙዚቃ ካብ ብንእሽተይ ነይርኒ እዩ ኣብቲ ገዛ። ዋላ ከምዚ ጋሻ ክመፅእ ከሎስ ናይ ዕንጨት ጊታር ጌርና፣ የሕዋተይ ኣለዋ ሊድያን ሄለንን እናድሓነትን የጣቕዓ በቲ ኮይነን ነሪኦም ነቲ ሰብ ማለት እዩ። ዋላ ሓንቲ ክስታይ የብልናን፣ ስምዒት ግን ኣሎ ውሽጢ። ጊታር ብጣዕሚ እየ ዝፈቱ ነይረ። ሕጂ ኣብቲ ቤት ትምህርቲ ሰውራ ብጣዕሚ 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 እቶም መምሃራን ከምዚ ወለዲ እዮም፣ ከምዚ ኣቦን ኣደን እዮም ኣብኡ ዝከባኸቡኻ። እቲ ናትካ ኣቴንሽን ሪኦም ከዓ እዚ ሙዚቃ ድልየት ኣለዎ፣ እዚ ስፖርት ድልየት ኣለዎ፣ እዚ ኢደ ስርሓት እዩ ገለ ኢሎም ምስቲ ኣካዳሚ ከዓ እቲ ድልየታትካ ከዓ የማልኡልካ እዮም ኣብኡ። ሕጂ ኢንተረስት ናተይ ኣብ ሙዚቃ ርእዩ ነጋሲ ገብረ ድንግል ዝበሃል መምህር፣ ትፈልጦ ትኸውን ኢኻ፣ ኣብ ኣስመራ ነዞም ኣሰር ክሳይ ዝገብር። ሕጂ ነጋሲ ናይ ሙዚቃ ከምዚ ርእየልካ ኣለኹ፣ ኣብ ቀያሕቲ ዕምባባ ኣለና እሞ እስታይ ክንእትወካ ብለኒ። ቧ ተሓጒሰ፣ ሕራይ ገለ ኢለዮ። ኣብኡ ሒዚ የምፃኒ። ኣብኡ ኣነ ዝበሉ ሙዚቀኛታት ዝፀንሑ መዓት ደረፍቲ ሙዚቀኛታት ባንድ ኣብኡ ጆይን ገይረ ማለት እዩ። ሕጂ ቅድሚኡ ግን ካብ ጀብሃ ድመፃ ባንድታት ነይረን ኣብ ከሰላ፣ መዓት ባንድታት ኣለዋ። ሕጂ ንሰምዕ ኢና፣ በቲ መንደቕ ከይድና ንሰምዕ። ድራም ኣለወን፣ ሳክስፎን፣ ትራምፔት፣ ትራምቦን፣ ክልተ ጊታር፣ ቤዝ፣ እቲ ባንድ ሙሉእ እዩ። ብሄራት ናይ ትሽዓቱ ብሄራት እዮም ዝፃወቱ። ሕጂ ውህደት ናይቲ ሙዚቃ ቀፃሊ ኢና ንሰምዖ። እንታይ ዓይነት ሙዚቃ እዩ ገለ ኢና ንብል። ሕጂ እቲ ምስማዕ ናይቲ እዝኒ ኣሎ። ደሓር ኣብ ገዛና እውን እዚ ብስዑድያ ዝተሰርሐ ብምሉእ ደርፍታት ዝሰርሕዎ ነበሩ ብስዑድያ ኮይኖም፣ ንሱ እውን ቀፃሊ ስለ ዝፅወት ኣብ ገዛ ናቱ ከዓ ክስታይ ኣሎ፣ ተመክሮ ኣሎ ናይቲ ምስማዕ ማለት እዩ፣ ድሌት ፍቕሪ ናይቲ ሙዚቃ ኣለዎ። ሕጂ ቀያሕቲ ዕምባባ ጆይን ምስ ገበርኩ ኣብ ቀያሕቲ ዕምባባ በዓል ሰላሓዲን፣ ሄለን መለስ፣ ፍሮይኒ ፀጋይ፣ በዓል ወዲ ቀሺ ተኽለኣብ፣ በዓል ኣድሓነት ህድኣት፣ ወዲ ሙሴ ዝበሃል ድራመር ነይሩ፣ ኣባዲ ጊታር፣ ኣማኑኤል ቤዝ፣ በዓል ዳንኤል ብርሃነ፣ ሙሴ፣ ብዙሓት እዮም። በጋጣሚ ረሲዐዮም ይኸውን ገሊኦም፣ በዓል ኤልሳ ዳንኤል ኣብኡ ጆይን ገይረ ምስኦም ማለት እዩ። ሕጂ ደራፋይ እየ ዘለኹ ብኡ። ምክንያቱ ሙዚቃ ኦልሬዲ ሙዚሻንስ ኣለዉ፣ ክእለት እውን የብለይ ናይ ሙዚቃ፣ ግን እታ ጊታር ከይደ ይትንክፋ እየ። ግደፍ ከይተበላሽዋ ብሉኒ፣ ከምዚ ከየበላሽወሎም ይፈርሑ። ምክንያቱ ስልኪ ክበትኽ ክኽእል፣ ገለ ክበትኽ ክኽእል፣ ግን ከይደ ከዕርፉ ከለዉ ከይደ ፍትና እየ። ደርፊ ግን ተፃሒፍለይ ደርፊ ደርፍ ነይረ ማለት እዩ ምስቲ ባንድ ኮይነ። ሕጂ በዚ ናብቲ ሙዚቃ ኣትየ ኣለኹ ማለት እዩ። ሕጂ ኣብቲ ቤት ትምህርቲ ሰውራ በዚ ኣጋጣሚ እዚ ከድንቖም ዝደሊ በዓል መምህር ተክለ ሃይማኖት፣ በዓል ወዲ በርሄ፣ በዓል መምህር ግርማይ፣ ኣብርሃም ቃልኣብ ኣቡኡ ንሻም ሓላፊ ናይቲ ሙዚቃ እዩ ነይሩ። በዓል መምህር ነጋሲ፣ መምህር የማነ፣ በዓል ዓሊ በሎም፣ ሓምድ፣ መምሃራን እዚኦም ብምልኦም ከድንቖም ደሊ። ምክንያቱ ከም ወለዲ ኣብ ምንታይ ንደክም ኣለና፣ ኣብቲ ኣካዳሚ ዝኾነ ፀገም ተጋጢሙ ምስ ወለድና ተራኺቦም ኣብ ከምዚ ከምዚ ንደክም ኣሎ፣ ኣብ ከምዚ ከምዚ ንፉዕ ኣሎ፣ ሞራል የድልዮ ኣሎ። እቲ ቤት ትምህርቲ ሰውራ ከዓ ኩሉ ዝሓቆፈ እዩ ነይሩ። በጃካ እቲ ኣካዳሚ ናይ ኣርት ነይርዎ፣ ናይ ስእሊ፣ ናይ ተዋስኦ፣ ናይ ስነ ፅሑፍ፣ ናይ ኢደ ስርሓት፣ ናይ ጉያ፣ ናይ ኩዕሶ፣ ኩሉ እዩ ዘለዎ። ምስቲ ኣካዳሚ ከዓ እዚ ከዓ ተማሊእ ኢኻ። ሓብሒቦምና እዮም ፅቡቅ ገይሮም ኣብቲ ዝነበርናዮ። እዚ ሞራል የስንቐልካ ማለት ነቲ ትደልዮ ሙዚቃ ብጣዕሚ ፍቅሪ ስለ ዝነበረኒ ኣብዚ እቲ ሙዚቃ ቀፂለ ማለት እዩ። ካብ 86 ማለት እዩ፣ 86 ኣብ ሙዚቃ ኣትየ ክሳብ 88 ብምሉኡ እቲ ባንድ ንሜዳ ከይዱ ማለት እዩ። እቲ ናደው ስለ ዝነበረ ናደው ምስ ኮነ ብምሉእ እቲ ባንድ ንሜዳ ከይዱ ንሕና ተሪፍና ማለት እዩ። ተስፋይ ጉፋ ዝብሎ ነይሩ፣ ኣሚር ነይሩ ምሳና፣ ብምሉኦም ከይዶም ሓደ ኣርባዕተ ዲና ገለ ተሪፍና ካብኦም ብዕድመ ንእሽተይ ስለ ዝነበርና። እቶም ተረፍና ሕጂ ሪፕሌስ ብመን ገይሮሞ ነቲ ባንድ? ካልእ ሙዚቀኛታት መሳቱናን ምንኣሶምን ድሌት ዘለዎም ናይ ሙዚቃ ከዓ መፂኦም ማለት እዩ። ኣብኡ ሕጂ በዓል ቻርሊ ተስፋ ቸበሊካ፣ በዓል ኤደን ያዕቆብ፣ በዓል ኢሳቅ ዝበሃሉ ደራፋይ፣ ሳሙኤል ብሌናይ ደራፋይ፣ መምህር ሙሴ እውን ነይሩ ከም ኪቦርድ ምሳና። ሕጂ ኣነ ንእሽተይ ተመክሮ ስለ ዝነበረትኒ ናይ ምድራፍ እታ ሙዚቃ ምስ ከዱለይ ግዜ ረኺበ፣ ዕድል ረኺበ ክትንክፍ ማለት እዩ። ሕጂ ኣብኡ ከለኹ ጊታር ቀፃሊ ተሓቢኤ እንዳተለማመድኩ ማሃይምነት ዝበሃል ነይሩ ኣብኡ፣ ኣብኡ ቀፃሊ እየ ድመፅእ ነይረ ክለማመድ። እታ ጊታር ሲ ብምስማዕ ኣብኡ ከለኹስ ድሕሪ ክንደይ ፕራክቲስ እቲ ሜሎዲ ክፃወት ጀሚረ ማለት እዩ። ብሃውሪ ከለኻ ባዕልኻ? እወ በቃ ይደልዮ ይፍትሾ ኣበይ ሜሎዲ በቃ። ሕጂ ስድራ ብጣዕሚ እዮም ትፈርሑ ነይሮም። ትምህርቲ ክሃስየካ እዩ፣ ግደፍ፣ ከምስታ ክገብረካ እዩ ገለ ይብሉ ነይሮም። ኣብ ትምህርቲ ግን ደሓን ነጥቢ ስለ ዝነበረኒ ብዙሕ ክስታይ ኣይገብርን እየ ነይረ። በቃ እቲ ድሌት ሲ ክሕዝዎ ይከኣሉን። ግደፍ ይብሉኒ፣ ተሓቢአ ከይድ ፕራክቲስ ገብር ኣብኡ። ሕራይ ኣብኡ ሙዚቃ ነቶም ሓደሽቲ ዝመፁ ጊታር ሒዘሎም ማለት እዩ። ኪቦርዲስት ኣለና፣ ቤዝ ኣለና፣ ድራመርስ በዓል ቻርሊ በዓል ቸበሊካ ኣለዉ። ኣብኡ ከዓ ክሳብ 91፣ ክሳብ 91 እወ፣ 91 ኣብኡ ከም ባንድ ኮይና ማለት እዩ ንሰርሕ ቀፃሊ ናይ ኩሉ ብሄራት ኢና ንፃወት። ኣብቲ ሙዚቃ ከዓ እንታይ ንገብር ሕጂ፣ መን ኣሎ ብዚ ፅልዋ ዘሕደረልና? ባህሊ ውድብ። ባህሊ ውድብ ቀፃሊ ስለ ዝመፁ ናብኡ ግርማይካ ከዓ ስለ ንኸይዳ ንሕና ስለ ንሪኦም ኣብኡ ባንድታት መዓት ናይ ክፍለ ሰራዊታት ነይረን፣ እንዳ 52፣ እንዳ 16፣ እንዳ 96 ዝበሃላ ዝተፈላለዩ ዓይነት ሙዚቀኛታት ዘለዎም። ሕጂ ካብኡ ተመክሮ ንክንወስድ ቀፃሊ ኢና ንኸይድ ባህሊ ክንርኢ። ኣብ ባህሊ ውድብ ክመፁ ከለዉ ከዓ ዋላ ኣብኡ መፂኦም ይሕግዙና እዮም፣ ከምዚ ግበሩ ከምዚ ግበሩ ስለ ዝብሉና። ሕጂ ንርኢ ናብኡ ሓደ ሙዚቀኛስ ጊታር ክፃወት ፀኒሑ ኪቦርድ ፃወት፣ ኪቦርድ ክፃወት ፀኒሑ ድራም ፃወት፣ እዚኣ ገለገለ ኢልና ክስታይ ንገብር። ሕጂ ንሕና ከዓ ከምኡ ኩሉ ግዜ እቲ ቆልዓ ዝረኣዮ እንድዩ ዝኸውን። ሕጂ ኣነ ድራም ፍትን ነይረ ኣብኡ፣ ድሓር መሊሰ ከዓ ቤዝ ኣብኡ በቃ ኩሉ ክትክእሎ ትደሊ ኩሉ። ሕጂ ቤዝ ፍትን ነይረ። ትዝከረኒ ከማንሲ ቤዝ ዓርፍ፣ ዓርፍ ንፉዕ ቤዚስታ እዩ። ካብ ዓርፍ ሲ ቤዝ ገዚአ ሽዑ ኣብ ገዛ ክላመዳ ምእንታን። ከምዚ እናበልና ኤኖይት መሳርያታት ኩሉ ንፍትኖ ነርና። ሽዑ 91 መጠረሽታ እቲ ናፅነት ስለ ዝመፀ ገሊኡ ወለዲ ኣትዩ ጠቕሊሉ፣ ገሊኡ ካልእ ፕላን ገይሩ ገለ፣ ማሕበር መንእሰይ ዝበሃል እቲ ሓደ ሸቢባ ዝበሃል ከዓ በዓል በሺር ዑመር በዓል ገለ ዝነበርዎ ኣብኡ ምስኦም ተጠርኒፍና ከዓ ኣብቲ ሓደ ሸቢባ ሕጂ ካልድ ወዲ እድሪስ መሓመድ ዓሊ፣ ክብሮም፣ ቸበሊካ፣ ቻርሊ ካብቶም ኣብቲ ዝነበርና ምስቶም ናይ መንእሰያት ማሕበር መንእሰይ ተጠርኒፍና ኣብኡ ከዓ ከም ብሓድሽ ካልእ ባንድ መስሪትና ማለት እዩ። ሕጂ እቲ ተመክሮ ናይቲ ዝነበርናዮ ንእሽተይ ናይ 2 ዓመት 3 ዓመት እናጠቐመና ከይድ ኣሎ ማለት እዩ። ቢልድ ኣፕ ንሃንፆ ኣለና። ኣብኡ ምስ ተጠርነፍና መን መፅእ ሕጂ ብዚ እተን ናይ ውድባት ኣብ ሱዳን ነበራ ገሊአን ተሪፈን ነበራ ተፀንቢረን ንኤርትራ ኣትየን ገሊአን፣ እቶም ኣብ ሱዳን ነበሩ ከዓ ናብቲ ማሕበር መንእሰይ ኣትዮም። ሕጂ ኣብዚ ርእሱ ዝኸኣሉ ሙዚቀኛታት መፁ ማለት እዩ። በዓል ሃሽም ሰምራ፣ ሼክ ኣሕመድ፣ በዓል ሙኒር፣ በዓል ኢማን፣ ኣቡበከር፣ መዓት ሙዚቀኛታት መፂኦም ኣብኡ። ሕጂ ናይዚኦም ከዓ ካልእ ተመክሮ እዩ። ንሕና ገና ታተ ኢና ንብል ዘለና። ሕጂ ንዖም ከዓ ክንሪኦም ከለና ኣብኡ ምስኦም ተሓንፊፅና ክንሰርሕ ዓቢ ሞራል ገይሩልና ማለት እዩ። የርእዩና ከዓ እሶም ከምዚ ይግበር፣ ኮርድ ፕሮግሬሽን ከምዚ እዩ፣ ከምዚ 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 ይብሉና። ኣብኡ ከዓ ክስታ ክንገብር ጀሚርና ማለት እዩ። ብዝሓሸ መልክዕ ከነምፅኦ ጀሚርና። ምስቶም መሳቱና ሱዳናውያን ከዓ እቲ ናይ ሱዳን ከዓ ንፃወት። ናይ ክልቲኡ ፅልዋ ኣለና ማለት እዩ። ከምዚ እናበልና ኤርትራ ከማን ኣቲና ቱር ጌርና ነርና ሽዑ ካብ ሱዳን። ብን ጌርና ከድና ብተሰነይ ቅድም ፃዊትና፣ ካብ ተሰነይ ንባረንቱ ኣቲና፣ ካብ ባረንቱ ንከረን ከድና፣ ኣብ ቁርደት ፃዊትና ከረን ከድና፣ ካብ ከረን ኣስመራ መፂና ማለት እዩ። ሽዑ ነቶም መንእሰያት ኢኹም ተርእይዎም ነርኩም ማለት። መንእሰያት ኢና ንርኢ ዘለና። እወ ሽዑ ናፅነት ሽዑ እዩ ዘሎ፣ ፍሬሽ እዩ ዘሎ እቲ ዓዲ። ዋላ ሓንቲ መሳርያ ሙዚቃ ከዓ ሙሉእ ፅዒንና ኢና ከድና ምሳና። ኣብዚ ዝኸድናይ ዓዲ ምስቶም ናይ ማሕበር መንእሰያት ውዳቤታት ዝነበሩ ምስኦም ተራኺብና ሾው ጌርና ተመሊስና ርኢናዮ ብምሉእ እቲ መንገዲ ናይ ኤርትራ። ኤርትራ ከዓ ንመጀመርታና እዩ ኩልና መብዛሕትና ዳርጋ ንኣቱ ዘለና። ሕጂ ኤኒወይ እቲ ናይ ሙዚቃ ከዓ በቲ ፓብሊክ ክትሪኦ ከለካ ሰብ ሞራል ክበካ መፂኡ ዓሽ ክብለልካ ኣጆኻ ክብለልካ ንሕና ንኣክልሲ ክንዚ ህዝቢ ነሐጉስ ኣለና ኢኻ ትብል። ብጣዕሚ ሕጂ ሞራል ሂብና ማለት እዩ እቲ ጉዕዞ። ዋላ በዓል ሱዳን ክፃወት ከለና መስራሕ ታጁጅ ዝበሃል ነይሩ፣ ዓብዪ ስቴጅ እዩ፣ መዓት ሰብ እዩ ዝእከብ ኣብኡ። ኩሉ ሙዚቃ ተፃዊትካ ዝኩሉ ሰብ ጎስጓስ ክትገብር ሲ ቀሊል ነገር ኣይኮነን። ንዓኻ ሰሚዑ ከምኡ ገይሩ ክገብር። ፕላስ ኣብ ሱዳን ከዓ ቱር ንገብር ኢና ኣብቲ ቀያሕቲ ዕምበባ ከለና ንፖርት ሱዳን ንካርቱም ንኸይድ ነርና ክነርኢ ማለት እዩ። ምስቶም ቀዳማይ ዝነበሩ ባንድ እቶም ቅድሚ ሜዳ ምኻዶም። ድሕሪኡ ድመፀ ከዓ እቲ ጉዕዞ ከዓ ከምኡ ቀፂሉ ማለት እዩ። ቱር ዑደት ንገብር ነርና። ሕጂ እዚ ናይ ሱዳን ክሳብ 92 መጠረሽታ ምስቶም ማሕበር መንእሰይ ናይ ሱዳን ኮይና ንጉብዘሉ ግዜ ነበረ እዩ። ከዓ ሽዑኡ ኣብቲ ናይ ሱዳናውያን እውን ቅልቅል ቅልቅል ንብል ንፃወት ምስኦም ስታይል ክንፈልጥ ጀሚርና። እዝንና ምስቲ ሙዚቃ ሌላ ገይሩ ቁሩብ ከነዕብዮ ጀሚርና። ኣብኣ ግን እንታይ ክውስኸልካ እዚ 87 ካብ ሜዳ ንዓዲ እንግሊዝ ክኸዱ ክመሃሩ ሙዚቃ በዓል ኤልያስ ላይነ ወዲ ሻምበል ይሓልፉ ነይሮም ብከሰላ። እዚኦም ኦልሬዲ መምሃራን እዮም ኣብ ሳሕል ናይ ሙዚቃ። ኣብ ከሰላ ምስ መፁ ኮርስ ሂቦምና ንዓና። ንዓና ኣይርድኣንን እዩ ኣነ ሽዑ እቲ ሶልፌጅ ክምህሩና ከለዉ ዶ ሮ ሚ ፋ ሶ ላ ሲ ዶ፣ እዚ መፍትሕ ከምዚ እዩ፣ እቲ ቁፅሪ ከምዚ እዩ፣ ከምዚ ከምዚ ክብሉ ከለዉ ንፅሕፎ ጥራይ ነርና። ግን ሙዚቃስ ከም ንፅሓፍ ኣይፈልጥን እየ ኣነ። ንዓይሲ ሓድሽ መጀመርታ ግዜ እዩ ሽዑ። ሕጂ ኢንስትሩሜንት ከዓ ፒክ ኢኻ ትገብር፣ ዓይነት ኢንስትሩሜንት ኢኻ ትደሊ። ሕጂ ኣነስ ከምዚ ፈቱ እየ ጊታር እሞ እንታይ ይመስለካ ገለመታት ኢለዮ። ና ፅቡቅ ግን እታ ኪቦርድ ክስታይ ከመይ እታ ኪቦርድ እውን ፈትዋ እየ ግን ትብርትዓኒ እያ ገለመታት ገለ ኢለዮ። እዋ ደሓን ዋላ ጊታር ተደሊኻ ድላይካ እቲ ኢንፎርሜሽን ሓደ እዩ። ዝኾነት ኢንስትሩሜንት ምረፅ ገለመታት እዩ። ደሓር ሓሲበ ኦኬ ኪቦርድ እሞ ፈትየያ ኣለኹ እሳ። ኣብቲ ሙዚቃ ዓውዲ ስለ ዘለና ግን እቲ ኢንፎርሜሽን ሓደ እዩ። ኤኒወይ እቲ ሶልፌጅ ኣርእዮምና ኣብኡ ግን እኹል ኣይፈለጥክዎን ኣነ ዋላ ሓንቲ ኣይፈለጥክዎን። ጥራይ መጀመርታ ወረገይ ደርፊ ይመሲሉ ነይሩ እቲ ሶሎ ዶ ሮ ሚ ፋ ሶ ላ ሲ ዶ። ሕጂ ኣብኡ ንፍትኖ ሚኒንግ ግን ኣይበካን እዩ። ሕጂ ንሕና እንታይ ኢና ንደሊ ኩሉ ግዜ ከምዚ እቲ ሙዚቃ ሓድሽ ክትመሃር ከለኻ ቀልጢፍካ ደርፊ ክትፃወት ኢኻ ትደሊ። ከምዚ ሃሁ ገለ ክትመሃር ከለኻ ሲ ቀልጢፍካ ከተንብብ ትደሊ። ቀልጢፍካ ሙዚቃ ክትፃወት ደርፊ መዓስ ኢና ንፃወት ብሎ ነይረ። ኖ ኖ ደርፊ ትተሃወኽ እዚ ቅድም ብዙ ክትፈልጥዎ ኣለኩም። ንእሽተይ ሓጊዝና እሱ ንእሽተይ ሓጊዝኒ ንዓይ ብውልቀይ ንእሽተይ መንቋሕቋሕታስ ሂብኒ። ሙዚቃ ሲ ኣትሊስት ብኖታ ፅሓፍ ኖታ ዝበሃል ነገር ከም ዘሎ ማለት እዩ። ብድሕሪኡ ምስቶም ሙዚቀኛታት ኣብ ሱዳን ነበሩ ኣርእዩኒ። ኣነ ብጣዕሚ ኣርእዩኒ፣ ክሳዕ ሕጂ ከማን ኣርእዩኒ እየ ዝብል። ሙዚቀኛታት ሓጉዝኒ፣ እንታይ ክገብር ኣለኒ ይብል። ምክንያቱ ኩሉ ግዜ ዝተፈላለየ ሰብ ነናቱ ፖቴንሻል ኣለዎ። ነናቱ ፖቴንሻል ከዓ ኣባኻ ምስ መፀ ካልእ ፖቴንሻል እየ ዘምፅእ። ሕጂ ሓጉዝኒ ብሎም ይሕጉዝኒ ኣብ በዓል ሱዳን እቶም ንፉዓት ሙዚቀኛት፣ ዓበይቲ ሙዚቀኛት፣ ከምዚ ግበር፣ ከምዚ ግበር፣ ከምዚ ግበር፣ ከምዚ፣ እዚ ኸ እንታይ እዩ? ብጣዕሚ ክሓትት ከዓ ፈት ኣብዚ ፀገም። ኤኒወይ እሱ ጠቒምኒ ንዓይ፣ ስቲል ግን እኹል ኣይኮነን ነይሩ ኣብቲ ግዜ እቲ። በቲ ዓቕምና ግን ኣትሊስት ናይ 6 7 ዓመት ተመክሮ ጌርና ኣለና ሕጂ ማለት እዩ ኣብ ሱዳን። ሶ ኖርማል ወፂና ስቴጅ ክንፃወት ኮንፊደንስ ኣሕዲርና፣ ዝኾነ ቱር ክንገብር፣ ናይ ደረፍቲ መፂኡ ኣፅኒዕኻ ንክትፃወት፣ እዚ ኦልሬዲ እቲ ናይቲ ነታ ዓቕምና ትኸውን ደረጃ በፂሕና ማለት እዩ። ሽዑ ክሳብ 92 ብድሕሪኡ ጉዕዞ ንኣስመራ ኮይኑ ማለት እዩ።